ሰላም ኣሕዋት፣ ኣብዛ ናይ ማት ጂኦሜትሪ ክላስ እምበኣር ብዛዕባ ሲላንደር ኮይኑ፣ ማለት ሓደ ኣብቲ ናይ ጂኦሜትሪ ዝርከብ ቅርፂ ኮይኑ፣ ቮሊዩምን ኤርያን ክንዕዘብ ኢና። ኣብኡ ዘተኮረ እንደገና ኣብ ከባቢኡ ዘለዉ ኮንሰፕት ማለት እዩ። ብመጀመርታ ንዑ እንድሕር ደኣ ክንስእሎ ደሊና፣ ሰርክል ንገብር። ካብኡ ሓሊፍና ከዓ ነዚ ይመስል ማለት እዩ። ሕጂ እዚኣ እታ ሲላንደር ዝበልናያ ቅርፂ ኮይና፣ ኣብዚ ሰለስተ ክፋል ኣለና። ንሱ ክነመልክተሉ እንድሕር ደሊና፣ ቀዳማይ ቤዝ ኣለና። ቤዝ ሓደ ንበሎ፣ ቤዝ ክልተ። ኣብዚ ከዓ እቲ ሆተሪ ኢልና ንፅውዖ ኣለና ማለት እዩ። ካብኡ ሓሊፍና ከዓ እንታይ ኣለና? ካብዚ ናብዚ እቲ ራዲያስ ኢልና ንፅውዖ ናይ ሓደ ቤዝ ሰርክል፣ ማለት ኣብ ሓደ ሰርክል፣ ባይ ዘ ወይ ንእግረ መገድና እንድሕር ደኣ ተዘክሮ ዝተወሰና ንገብር ደሊና ናይ ዝሓለፈ ሰርክል ምሽ ኣላና። ሰርክል ናታ ኤርያ ክንረክብ ተኮይና እንታይ የድልየና? ፓይ ኣር ስኬር ኢልና እታ ፎርሙላ። ኣር ስኬር እንታይ ማለት እዩ? እታ ራዲያስ ኣብዚ ዘላ ፍርቂ ናይ ዲያሜትር ማለት እዩ። እንድሕር ደኣ ፔሪሜተር ክንረክብ ደሊና ናቱ ከዓኒ ፔሪሜተር ከዓ 2 ፓይ ኣር ኢልና ነርና። ሕጂ እውን እቲ ራዲያስ እዩ ዘድልየና ዘሎ ማለት እዩ። ኣብዚኣ ሕጂ ከዓ እቲ ናይ ሲሊንደር ቤዝ ሰርክል ክሳብ ዝኾነ ንሕና ኣብኡ ተመርኪስና፣ ባይ ዘ ወይ ጊቭን ንበል። ጊቭን፣ ራዲያስ ኣርባዕተ ተዋሂብና ኣሎ። ካብኡ ተቢሉ ከዓኒ ኣብኡ ተመርኪስና ከዓኒ ቮሊዩም ኤሪያ፣ ቶታል ኤሪያ፣ ኤሪያ ናይ ቤዝ ማለት እዩ። ባይ ዘ ወይ ኤሪያ ድብል ዘሎ ቢልና ክንፅሕፎ ኢና፣ ግን ኤሪያ ናይ ቤዝ ማለት እዩ። እንደገና እንድሕር ቀፂልና ሊተሪያር ኤሪያ ፓራሜተር እዚአን ረኸብዎን ኢልና ኣሎ ንበል። ሕጂ ንሕና እንታይ ኢና ክንገብር? ብመጀመርታ እንታይ ንዓና ዘገድሰና እቲ ፓራሜተር ክንረኽቦ ንኽእል ኢና። ምኽንያቱ ብዘይ ዝኾነ ምምርካስ ፓራሜተር ናይ ገዛ ርእሱ እንታይ ሽሙ ስለ ዘለዎ ፒ ይኸውን፣ 2 ፓይ ኣር ኢልና ኣሎ። ባርከስ ኣብዚ ካብ ደገ ድመፃና ዘሎ እቲ ራዲያስ ጥራይ። ይቕሬታ፣ ኣብዚ ግን ሓደ ዝረሳዕናዮ፣ እንድሕር ደኣ ራዲያስ ኣርባዕተ ኢልና፣ ሄይት ከዓኒ ሽዱሽተ ክንብል ኢና ማለት እዩ። እምበኣርከስ ኣብዚ እንታይ ክንገብር ኢና? 2 ፓይ 2 ፓይ ምስ በልና እቲ ራዲያስ ናህና ከዓኒ፣ ይቕሬታ፣ እቲ ናህና ራዲያስ ከዓ ኣርባዕተ ኢልናዮ። እምበኣርከስ እንታይ ክንብል ኢና? ክልተ ፓይ ዝረብሖ ኣርባዕተ፣ ክልተ ግዜ ፓይ ዝረብሖ ኣርባዕተ፣ ፓይ ባይ ዘ ወይ 3.16 እዩ፣ 3.14 እዩ፣ ይቕሬታ። ካልኩሌተር ጌርና ንፍትና ኢና። እምበኣርከስ ክልተ ዝረብሖ ፓይ እንድሕር ኢልና፣ ዝረብሖ ኣርባዕተ እንድሕር ዳ ጌርና፣ 25.13 ክመፃልና እዩ። ሆፕ፣ ይቕሬታ። 25.13። እዚ ሕጂ እቲ ፓራሜተር እዩ፣ ሰንቲሜተር ዋላ ንበሎ። ቀፂልና ንሕና እንታይ ክንብል ኢና? እምበኣርከስ እቲ ፔሪሜተር ካብ ረኸብናዮ፣ ብዘይ ወላ ሓንቲ ደገፍ ክንረኽቦ ንኽእል ነገር እንታይ ኣሎ? ሊተራር ኤርያ ክንረኽቦ ንኽእል ኢና። ሊተራር ኤርያ እንታይ ድብለና? ሊተራር ኤርያ ናይ ኩሉ ሰርፌስ ማለት እዩ፣ ናይቲ ከቢብ ዘሎ፣ ፓራሜተር ዝረብሖ ሄይት ይብለና። እምበኣር እቲ ፓራሜትርና 25.13 ኢልና ነርና፣ ዝረብሖ ሄይት ከዓኒ ሽዱሽተ ኢልና ነርና። እምበኣርከስ 25.13 ዝረብሖ ሽዱሽተ እንድሕር ጌርና፣ 150 ይበና። 150.7 ሰንቲሜተር። እንድሕር ደኣ ቀፂልና እንታይ ይመፃና ኣሎ? ቤዝ ክንረኽባ ንኽእል ኢና። ቤዝ የነይቲ እያ እንድሕር ኢልና እታ ላዕለዋይን ታሕተዋይን ዘሎ ንሱ ከዓ ናይ እንድሕር ኢልና እዚ ብዘሎ ከምኡውን እዚ ብዘሎ ናይ ክልቲአን ኤርያ ክንረኽቦ ንኽእል ኢና። ንሱ ከዓኒ ቤዝ እምበኣር ባይ ዘ ወይ ቤዝ ኣብዚ እንታይ ኢልና ነርና? እቲ ኤርያ ናይቲ ቤዝ ፓይ ኣር ስኬር ኢልና ነርና ምሽ? ክልተ ስለ ዘለዋና ግን 2 ፓይ ኣር ስኬር ክንብል ኢና። 2 ፓይ ኣር ከዓኒ እቲ ራድያስ እዩ፣ ንሱ 4 ስኬር እንድሕር ዳ ጌርና እምበኣር ከስታይ ማለት እዩ 4 ሓይሊ 2 16 ክበና እዩ። ዝረብሖ ፒ ዝረብሖ 2 እንድሕር ዳ ጌርና 100.5 ሰንቲሜተር ስኬር ክበና እዩ። እንድሕር ዳ ቀፂልና እንታይ ተሪፍና ኣሎ እምበኣር ሕጂ ሊተራል ኤርያ ረኺብናዮ፣ ፐሪሜተር ረኺብናዮ፣ ቶታል ኤርያ ኣይረኸብናዮን ኣለና፣ ቤዝ ረኺብናዮ፣ ቮሊዩም ኣይረኸብናዮን ኣለና። እምበኣርከስ ቶታል ኤርያ ሕጂ ክንረኽቦ ንኽእል ኢና። ቶታል ይቕሬታ። ቶታል ኤርያ እምበኣር እንታይ ድብለና? ቤዝ ዝረብሖ ሊተራል ኤርያ እዩ ድብለና። እምበኣርከስ ቤዝ 100.5 ኢልና ነርና። ዝረብሖ ሊተራል ኤርያ ከዓ 150.7 ኢልና ነርና። እምበኣር ኣብዚ 150.7 እዚ እምበኣር እንታይ ይበና እስኪ? 15፣ 15 ከምኡውን 0 ሰንቲሜተር ይበና። እዚ እቲ ቶታል ኤርያ ናይ ኩሉ ማለት እዩ። እንድሕር ዳ ቮሊዩም ረኺብና ናይ መወዳእታ ቮሊዩም እንታይ ድብለና? ፓይ ኣር ስኬር ፎር ሎተር፣ ሞተር ከዓ ቴት ማለት እዩ። እቲ ፓይ ከም ዘለዎ ነውርዶ፣ ኣር ስኬር ራድያስ ሓይሊ 2 ማለት እዩ። ራድያስ ከዓኒ 4 ሓይሊ 2 ኢልና ፎር ሎተር። እምበኣርከስ ፓይ ኣር 4 ሓይሊ 2 16 ክበና እዩ። ዝረብሖ ፒ 50 ሂብና ኣሎ፣ 50.26። ዝረብሖ ሄይት ከዓኒ 6 ኢልና ነርና። እምበኣር 301 ይቕሬታ። 301.59 ሰንቲሜተር ኪብ። ኣብዚ ከዓ ከይትርስዕዋ እዛ ፍልልይ ማለት እዩ። እምበኣርከስ ኣብ ናይ ሲሊንደር ንዕዘቦ ነገር እንተ ደኣ ሃልዩ፣ ባይ ዘ ወይ ሓንቲ ሲሊንደር ብክልተ ከምዚ ዓንዲ ሕቆ ንበሎም፣ ብከምኡ ድቆመት ኮይና፣ እንደገና ከዓኒ ክልተ ሰርክል ኣለዋ ኣብ ላዕልን ታሕትን። ካብ ከምኡ እዚ እቲ ሄይት ቦታ ንብሎ፣ እዝን እዚኦም ክልቲኦም እቶም ቤዝ ንብሎም፣ እቶም ንዓ ደቕሙ ዘለዉ ብታሕትን ብላዕልን። ኩሉ ነገራ ከዓኒ ኣብ ሰርክል ዝተመርኮሰ እዩ፣ ምክንያቱ ብራድያስ ኢና 19 ክንኮልል ንኽእል። ንኣብነት ስለ ኣብነት ካልኣይ ግዜ እንድሕር ተመሊስና፣ ካልእ ኣብነት እንድሕር ጌርና፣ ንኣብነት እዚኣ ኣለሃና ንበል፣ እቲ ራድያስ ናታ ራድያስ 3 ንበሎ፣ ሄይት ከዓ 5 ንበሎ። እምበኣርከስ ካብዚ ተበጊስና እንታይ ክንረክብ ኢና? ብመጀመርታ ከምቲ ቀድማ ቢልና ዝረኣናዮ ፓራሜተር ክንረክብ ኢና። ቀፂልና ድሕሪ ፓራሜተር ሊተራል ኤርያ ክንረክብ ኢና። ቀፂልና ድሕሪ ሊተራል ኤርያ ቤዝ ክንረክብ ኢና ናይ ክልቲአን። ቀፂልና ድሕሪ ቤዝ ቶታል ኤርያ ክንረክብ ኢና። ቀፂልና ድሕሪ ቶታል ኤርያ ቮሊዩም ክንረክብ ኢና ማለት እዩ። እምበኣርከስ እንድሕር ቀፂልና ፓራሜተር እንታይ ኢልና? ፓራሜተር ናይ ሓደ ሲሊንደር ባይ ዘ ወይ ፓራሜተር ናይቲ ቤዝ ናይ ሲሊንደር እዩ። ናይ ሲሊንደር ደይኮነስ ፓራሜተር ናይቲ ቤዝ ናይ ሲሊንደር እዩ። ንሱ ኸዓ እንታይ ድብለና? 2 ፓይ r። እምበኣርከስ 2 ፓይ r ካብ በለና ክልተ ፓይ ዝረብሖ ሰለስተ ማለት እዩ። እዚ ማለት ከዓኒ ሰለስተ ዝረብሖ ፒ ዝረብሖ ክልተ እንድሕር ጌርና 18.84 ሰንቲሜተር። እንድሕር ሊተራል ኤርያ ከ እንታይ ማለት እዩ እንድሕር ኢልና፣ ሕጂ እተን ናይ ፒ ዝረኸብናየን ፒ የናይ እንተ ኢልና እቲ ከቢብ ክልቲኤን እታ ካብተን ከበብቲ ስተ ሓንቲ ማለት እዩ። ወይ ታሕተዋይ ወይ ላዕለዋይ ወገን ክልቲኡ ባይ ዘ ወይ ማዕረ እዩ። እንተዚ ሊተራል ኤርያ ግን እተን ዓንዲ ሕቆ ድመስላ ድበልናየን እየን። ንሰን ሕጂ እንታይ ክንብል ኢና? ሊተራል ኤርያ እምበኣር፣ ከመይ ጌርና ኢና ንረኽቦ ተልና? እቲ ፒ ዝረብሖ ሄይት እምበኣርከስ ፒ 18.8 ኢልና ኣለና። ዝረብሖ ሄይት ከዓኒ ሓሙሽተ ኢልና ኣለና። እምበኣርከስ እዚ እንታይ ይበና ተልና? 94.24 ሰንቲሜተር ይበና። ቀጺልና ቤዝ ክንረክብ ኢና። ቤዝ ናይ ክልቲኤን እዩ፣ ምኽንያቱ ላዕለዋይን ታሕተዋይን ኣለና። እዚ ማለት ከዓ እንታይ ማለት እዩ? ቤዝ 2 ፓይ r። 2 ፓይ r ስኬር ማለት እዩ። ኦኬ፣ እምበኣርከስ 2 ፓይ r ስኬር ካብ በልና ክልተ ፒ r ከዓኒ እቲ ራድያስ እዩ። ራድያስ ከዓ ንሃና ሰለስተ እዩ። ሰለስተ ሓይሊ ክልተ ኣለና። ይቕሬታ። እምበኣርከስ ሰለስተ ሓይሊ ክልተ ትሽዓተ ክበና እዩ። ዝረብሖ ፒ ዝረብሖ ክልተ። እምበኣርከስ እዚ 56.54 ክበና እዩ ሰንቲሜተር። ቀጺልና ኤርያ ቶታል ማለት እዩ ከዓኒ እቲ ቤዝን እቲ ዓንዲ ሕቆኣን ኩሉ ኤርያ ብጠቕላላ ስፋሕት ናቱ ክንረኽቦ እንተደሊና እንታይ ንገብር? ቤዝ ዝረብሖ ሊተራል ኤርያ ንገብር። እቲ ሊተራል ኤርያ እቲ ዓንዲ ሕቆ ኢልና ዝሰመናዮ ባዕልና እዩ። እቲ ቤዝ ክንደይ ክመጻልና እዩ? ቤዝ ተሪእናዮ 56.54 እዩ ዝረብሖ። ሊተራል ኤርያ ተሪእናዮ ከዓ 94.24 እዩ። እምበኣርከስ 56.54 ዝረብሖ ብ94.24። እምበኣርከስ እዚ እንታይ ይበና? ሓሙሽተ ሰለስተ 29። ሓሙሽተ ሰለስተ 29 ሰንቲሜተር ስኬር ክበና እዩ። ድሕሪ ቀጺልና እቲ ናይ ቮሊዩም ከዓኒ፣ ቮሊዩም ኣብዚ ክንደይ እንድሕር ኢልና፣ እቲ ፓይ r ስኬር ፎ ሄይት፣ ዝረብሖ ሄይት ማለት እዩ፣ ታይምስ ሄይት። ፓይ ከም ደለዎ ክነውፅኦ ኢና። እቲ r ከዓኒ እቲ ራድያስ እዩ። ራድያስ ከዓኒ፣ ይቕሬታ፣ እቲ ናና ራድያስ ከዓኒ ሰለስተ እዩ። ሰለስተ ሓይሊ ክልተ ዝረብሖ ሄይት ከዓኒ ሓሙሽተ ኢልና ነርና። እምበኣርከስ ትሽዓተ ዝረብሖ ፒ ዝረብሖ ሓሙሽተ 141.37 ሰንቲሜተር ኪብ ትበና ማለት እዩ። እምበኣርከስ እዚ እቲ ሓፈሻዊ ትዕዝብቲ ኣብ ሲሊንደር ዝነበረ እዩ። ኤርያ፣ ሊተራል ኤርያ፣ ከምኡውን ቮሊዩም፣ ከምኡውን ሰርፋስ ኤርያ፣ ቤዝ ከመይ ጌርና ንረኽቦም ተዓዚብና ኣለና። ኣብ ዝመጽእ ክላስ ብዛዕባ ካልእ ናይ ጂኦሜትሪ ኮንሰፕት ክንዕዘብ ኢና።